Hallelujah, hallelujah, Jesus, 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 Jesus. Hallelujah. Hallelujah. Yes, yes. Hallelujah, Jesus. Hallelujah, Jesus. Hallelujah, Jesus. Hallelujah. Amlachei. Senai, senai, senai. Senai, senai, senai. نعاية حسبه سناي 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 نعاية حسبه نعاية غبره بزل عالماوي قالكا بزل سجر تقاخا نيوتي تعقب أملاخي تتصنان لا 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 ما شرب لا هللويا سمرخ تهرمل لي موسيقى هللويا يسوع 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 هاليلويا يسوع كريستوس غويتايو هاليلويا هاليلويا برنامجنا باسم أبون ودن منفس قدسن حدا أملاخ بتصلوت كنجمروينا قدمي غنا يقريتا قرب دونكينا جميرنا لنا هاليلويا يسوع كن غويتايو هاليلويا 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 غويتا نمسكنا كالونا نبارخك كالونا لعل نبلك كالونا እግዚአብሔር نسخا هاليلويا نسخا فلي إخا غويتا هاليلويا كما خازبل أملاخ يلن غويتا كما خازبل نقص يلن غويتا هاليلويا تبارخ تبارخ لعلبل غويتا نمسكنا كالنا غويتا نمسكنا كالونا እግዚአብሔር أملاخنا هاليلويا سي تمسكن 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 نمسكنا كالنا هاليلويا غويتا هيوتي تمسكنا كالا نفسي تمسكنا كالا غويتا هاليلويا هاليلويا عدل رخيبا تمسكنك عدل رخيبا أبقدمي أتقرب غويتا هاليلويا أبقدمي أقرب عدل رخيبا غويتا هاليلويا إذا عدل زي كابخا እግዚአብሔር هاليلويا نسخاز خفتك عدل غويتا هاليلويا نسخاز هبكنا عدل እግዚአብሔር أبو هاليلويا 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 لعلنا بلكالنا غويتا هاليلويا كبرلنا نبلكالنا እግዚአብሔር هاليلويا نسخاخت كبر نسخاخت نقص እግዚአብሔር أما أقلنا سلز فتخا غويتا تمسكن أبي وسناخت كبر سلز فتخا تمسكن لعلبل غويتا لعلبل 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 هاليلويا نسخا ترئ غويتا نسخا خبر غويتا نسخا بين خا غويتا هاليلويا هاليلويا كاب قال أملاك كنرئينا مو هاليلويا بوغيرنا دما هنصلينا هاليلويا يسوع كريستوس غويتايو هاليلويا هاليلويا سي يسوع تمسكن تمسكن غويتا هاليلويا
ሃሌሉያ ሃሌሉያ ቀዳማይ ሳሙኤል ምዕራፍ 16 ጥቅስ 7 ኮነኻ ሃሌሉያ እግዚአብሔር ግና ንሳሙኤል ኣነ ንዕቀየ እሞ ኣብ ትርኢቱን ኣብ ምልዋሕ ቁመቱን ኣይትጠምት እግዚአብሔር ሲሰም ከም ዝሪኦ ኣይርኢን ሰብ ነቲ ኣብ ቅድሚ ዓይኑ ዘሎ ይዝርኢ እግዚአብሔር ግና ልቢ ዝርኢ በሎ ሃሌሉያ ሰብ ነቲ ኣብ ቅድሚ ዓይኑ ዘሎ ይዝርኢ እግዚአብሔር ግና ናይ ልቢ ይምርምር ሃሌሉያ ትመንፈስ ግና ማዓሙቕ እኳ ሃሌሉያ ኣይምርምሮን ንኹሉ ይምርመር እምበር ብማንም እኳ ኣይምርመርን ይብለና እግዚአብሔር መስገን ሃሌሉያ በዝ ደስ ክብለና ይግብኦ እዩ ሃሌሉያ ናህና ኣምላኽ ፍሉይ እዩ ጻድቕ ዝኾነ ኣምላኽ እዩ ሃሌሉያ ትነምልኾ ኣምላኽ ጻድቕ ናይ ምሕረት ኣምላኽ ናይ እንደገና ኣምላኽ እዩ ሃሌሉያ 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 ጎይታ ነመስግነካ ኣለና ስለዚ ክቡር ቃልካ ጎይታ ተመስገን ስለዚ ክቡር ዝኾነ ቃልካ ጎይታ ተባረኽ ስለዚ መልሕቕ ዝኾነ ቃልካ ጎይታ ነመስግነካ ኣለና እግዚአብሔር ጅድማ እግዚአብሔር ኣቦ ሃሌሉያ ብዝተፈላለየ ሃሌሉያ መከራ ዝሓልፍ ዘሎ እግዚአብሔር በዛ ምሸት እዚኣን ዝክሮም ኣለና ጎይታ ሃሌሉያ ንስኻ ምስኦም ክትከውን ጎይታ ንስኻ እግዚአብሔር ኣቦ ከተጻናንዖም እግዚአብሔር ናይ ምጽንናዕ ኣምላኽ ሃሌሉያ ንስኻ ኢኻ ጎይታ ሃሌሉያ ሃሌሉያ ከተባራትዖም እግዚአብሔር ኣቦ ሃሌሉያ ኣብ ሽግሮም ክትርከብ እግዚአብሔር ኣቦ ሃሌሉያ ካብ ጉድጓድ ሞት ከተውጾም እግዚአብሔር ኣቦ ሃሌሉያ ከተድሕኖም ንጽልይ ኣለና እግዚአብሔር ኣቦ ሃሌሉያ ከምቲ ንዓና ዝረድኣኻና እግዚአብሔር ሃሌሉያ ንስኻ ንዖምን እግዚአብሔር ሕጂውን ክትረድኦም ጎይታ ሃሌሉያ በቲ ናይ ምሕረት ገመትካ ክትስሕቦም ጎይታ ንጽልይ ኣለና ከተድሕኖም ጎይታ ንጽልይ ኣለና እግዚአብሔር ኣምላኽና ሃሌሉያ ጎይታ ተባረኽ ልዕል በል ጎይታ ሃሌሉያ ንስኻ ክበር ኣብ ህይወቶም ጎይታ ንስኻ ንገስ ኣብ ህይወቶም ጎይታ ሰይ ተመስገን ጎይታ ሃሌሉያ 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 ጎይታ ተባረኽ ጅድማ እግዚአብሔር ኣቦ ሃሌሉያ ቶም ብዝተፈላለዩ ሕማም ዝሓልፉን እግዚአብሔር ኣቦ በዚ ምሸት እዚ ክትዝክሮም እግዚአብሔር ኣቦ ሃሌሉያ ሃሌሉያ ክትፍውሶም ጎይታ ንጽልይ ኣለና ጎይታ ክትፍውሶም ጎይታ ሃሌሉያ ፈውሶም ሙሉእ ክትገብሮ እግዚአብሔር ኣቦ ሃሌሉያ ንኽብርኻ ደው ክብሉ እግዚአብሔር ኣቦ ሃሌሉያ እግዚአብሔር ፈዋስዮም ኢሎም እግዚአብሔር ኣቦ ክምስክሩልካ ጎይታ ሎሚ ክትፍውሶም ንጽልይ ኣለና እግዚአብሔር ኣቦ ሃሌሉያ ሕማም ዘበለ ይፈወስ ሃሌሉያ ደውየ ዘበለ ይጠጥዕ ጎይታ ሃሌሉያ ሬሽካናማ ሳፒራቦስ ኮሎቦስ ሳላባያ ሬካናማ ሳፒሮቦሽ ኬሬባስ ሳላ ኢየሱስ ክበር ሃሌሉያ ኢየሱስ ንገስ ሃሌሉያ ተባረኽ ጎይታ ሃሌሉያ ተባረኽ ጎይታ ሃሌሉያ ረድኤትካ ስለ ዝበዝሐ ተመስገን ምሕረትካ ስለ ዝበዝሐ ተመስገን ሃሌሉያ ፍቅርካ ስለ ዝገነነ ተመስገን ሰላምካ ስለ ዝበዝሐ ጎይታ ተመስገን በኣኻ ምሕጓስ ስለ ዝኾነ እግዚአብሔር ኣቦ ነመስግነካ ኣለና ልዕል ነብለካ ኣለና እሙን ኣምላኽ ኢኻ ንስኻ ጎይታ ሰይ ኢየሱስ ተባረኽ ሃሌሉያ ሃሌሉያ ንዓኻ ኢና ንጽበ ጎይታ ንበይንኻ ኢና ንጽበ ጎይታ ሃሌሉያ ንበይንኻ መታን ክብሪ ክንህበካ እግዚአብሔር ንበይንኻ መታን ልዕል ከነብለካ ሕጂውን እግዚአብሔር ኣቦ ሃሌሉያ ኣብ ህይወትና ንጽበዮ ተለናስ ንስኻ ኢኻ ጎይታ ሃሌሉያ ምጽኣትካ ንጽበ ረድኤትካ ንጽበ ፈውስኻ ንጽበ እግዚአብሔር ሃሌሉያ ንዓኻ ንበይንኻ ንጽበ እግዚአብሔር ሃሌሉያ ፍሉይ ኢኻ ንስኻ እግዚአብሔር ሰይ ተመስገን ክጽበየ ኣነስ ንኣኻ ክጽበየ ኣነስ ንኣኻ ከምቲ መልኦ ፈሊጠ ጉዳጉደይ ንስኻ ጉዳጉደይ ባዕልኻ ክጽበየ ኣነ ንኣኻ ክጽበየ ኣነ ንኣኻ ከምቲ መልኦ ፈሊጠ
قدا قدي نسخة قدا قدي بعلخة كتصبي أنس ناخا كتصبي أنس ناخا كنت ملؤ فليتي قدا قدي نسخة قدا قدي بعلخة عين خمتريو عي فرد كانن إذن خمس سمعتو عي بين كانن فليو بحريخا اغزي أبيهير كم سبايكم كان كم سبايكم كان كم سبايكم كان كم سبايكم كان فليو عنقاخا اغزي أبيهير كم سبايكم كان كم سبايكم كان كما يكون كان كما يكون كان كم سبايكم كان كم سبايكم كان عين خمتريو عي فرد كانن إذن خمس سمعتو عي بين كانن فليو بعريخا اغزي أبيهير كم سبايكم كان كم سبايكم كان فليو عنقاخا اغزي أبيهير كم سبايكم كان كم سبايكم كان كم سبايكم كان كم سبايكم كان هللويا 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 الساي يسوس الساي قويتا هللويا ساي مسجن give you glory God Almighty God we give you glory Lord Jesus كبرين هبك هلنا يسوس كبرين هبك هلنا قويتا قويتا يسوس كبر كبر يسوس كبر بينها قويتا سيف اللي يقانقها فليها هللويا هللويا كتصبي أنس ناخا كتصبي أنس ناخا كم تمل أوفليتي قدا قدي نسخا قدا قدي بعلخا كتصبي أنس ناخا كتصبي أنس ناخا كم تمل أوفليتي قدا قدي نسخا قدا قدي بعلخا عين خطريو هاي فرد كانن إذن خمت سمعو هاي بين كانن فلو يبحريخا اكسي أبيهير كم سبايكم كان كم سبايكم كان كم سبايكم كان كم سبايكم كان فلو يقاخا اكسي أبيهير كم سبايكم كان كم سبايكم كان محرتكاي ودانيو محرتكاي ودانيو محرتكا فقرخاي عصفنيو فقرخا
فقرخاي كيرنيو فقرخا محرتكا زل عالم ينبري مو عنجيها نفسي أما غدسكا تسجد الله محرتكا كاب هوت يبلسي مو ذي العالم نفسي أما غدسكا تسجد الله كل جزء نفسي أما غدسكا تسجد الله نعخاوي نعخاوي يسوس نعخاوي نعخا يسوس نعخا سجد الكا ملخكا كبري هبكا سجدلكا ملخكا كبري هبكا ملخكا سجدلكا كبري هبكا ملخكا سجدلكا كبري هبكا نبينخا مسدو نبينخا مسقانا وسدو نبينخا مسقانا وسدو نبينخا أملخوي وسدو نبينخا يسوس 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 هللويا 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 يسوس بينخا خبرلنا اس بينخا تملخ اس بينخا خبر هللويا هللويا كبري دس بلنا غويتا نقص كلخايو هللويا نعناز تعملنا غويتا بينخا تجنن كلخايو سناي غويتا هللويا منفس انديت يا مارنو منفس انديت يا مارنو منفس انديت يا مارنو منفس انديت يا مارنو قبات انديت يا مارنو قبات انديت يا مارنو አይገርምም ወይ አይገርምም ወይ አይገርምም ወይ አይደንቅም ወይ አይደንቅም ወይ አይደንቅም ወይ
ገርሚዩ ይገርሚዩ ይገርሚዩ ገርሚዩ ይደንቀካዩ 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 ይገርመናዩ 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 ይድንቀናዩ መንፈስካ ይገርመና ይገርመናዩ ቅባትካ ይገርመና ይድንቀናዩ ይድንቀና ይድንቀናዩ ጎይታ ይድንቀና እሰይ ኢየሱስ ሃሌሉያ በአኻን ሕጎስ ጎይታ በመንፈስካን ሰራሰር ጎይታ ሃሌሉያ ሃሌሉያ ዓለም ብኻልእ ትዘልል ንሕና ኸ በአኻን ዘልል ጎይታ በአኻን ሕጎስ በመንፈስካ ንሕጎስ ኩሉ ጊዜ ንሕጎስ በመንፈስካ ጎይታ በቲ ክቡር መንፈስካ ሰይ ሃሌሉያ ዘገርሚ መንፈስካ ጎይታ ኣብ መከራስ ብመንፈስካ ንሕጎስ بمنفسك نتصنعنع ጎይታ ሰይ ተመስገን መንፈስ እንዴት ያማረ ነው መንፈስ እንዴት ያማረ ነው ቅባት እንዴት ያማረ ነው ቅባት እንዴት ያማረ ነው ክቡር ክቡር ኃያል ክቡር ለዘላለም የምትኖር አምላካችን እግዚአብሔር እሰይ ክቡር ክቡር ኃያል ክቡር ለዘላለም እትነብር ናህና አምላክ እግዚአብሔር ክቡር ክቡር ኃያል ክቡር ለዘላለም እትነብር ናህና ጎይታ እግዚአብሔር ክቡር ክቡር ኃያል ክቡር ለዘላለም እትነብር ናህና ጎይታ እግዚአብሔር ክቡር ክቡር ኃያል ክቡር ለዘላለም እምትኖር አምላካችን እግዚአብሔር ክቡር ክቡር ኃያል ክቡር ለዘላለም እትነብር ናህና አምላክ እግዚአብሔር ሓንትስ ምሳይ ሃልምበር ሓንትስ ምሳይ ሃልምበር ትዘገድስ ንስኻ ምሳይ ክትከውን እዩ ትዘድልስ ንስኻ ምሳና ክትከውን እዩ ትዘገድስ ንስኻ ምሳና ክትህሉ እዩ ትዘገድስ ንስኻ ምሳና ክትከውን እዩ ትዘገድስ ኢየሱስ ምሳና ክትህሉ እዩ ትዘገድስ ንስኻ ክትከብር እዩ ትዘገድስ ንስኻ ምሳና ክትህሉ እዩ ትዘገድስ
أملخنا مغلنا ختليو تزقدس منفسك مسنا خونيو تزقدس نسخا مغلنا ختكبريو كبر كبر هيال كبر لزل علم يمتنور أملاكاችን እግዚአብሔር ክቡር ክቡር ሓያል ክቡር ንዝል ዓለም እትነብር ናህና አምላክ እግዚአብሔር የኤልያስ አምላክ እግዚአብሔር የአብርሃም አምላክ እግዚአብሔር የሳቦስ ራኪላማስ ሳኪናማስ ሶሎ በሃያራቦሽ ራኪናማስ ሳፒራ በሃላቦስ ኢየሱስ ሰናይኻ ኢየሱስ ሰናይኻ ኢየሱስ ፍሉይኻ ኢየሱስ ፍሉይኻ ኢየሱስ ሰናይኻ ኢየሱስ ፍሉይኻ ኢየሱስ ሰናይኻ ኢየሱስ ፍሉይኻ ሃሌሉያ ናህና አምላኽ ፍሉይ እዩ ኢየሱስ ፍሉይ እዩ ሃሌሉያ ንዑናው ኢየሱስ ሃሌሉያ ብመንፈሱ ገይሩ ክመልአኩም እዩ ሃሌሉያ ብመንፈሱ ገይሩ ክሕግዘኩም እሱ ሃሌሉያ ሃሌሉያ ጻዕሪ አይድልየኩምን እዩ ሃሌሉያ መንፈሱ ኩሉ ጊዜ ድልው እዩ ሃሌሉያ ከበርታዓኩም ከጸናንዓኩም ከዐይለኩም ናብ ሓቂ ዘበለ ክመርሓኩም ሃሌሉያ እሱ ሕያውን እሙንን እዩ ሃሌሉያ ኢየሱስ መዕረፊ እዩ ኢየሱስ ሰላም እዩ ኢየሱስ ሰናይ እዩ ሃሌሉያ ኢየሱስ ምምራጽ መንገድ ጽድቂ ምምራጽ እዩ ሃሌሉያ ኢየሱስ ጎይታ እዩ ሃሌሉያ ማልን ሎምን ንዘለዓለም ንሱ በይኑ ሕያው እዩ ሕያው ኮይኑ ድማ ይነብር ኣሎ ሃሌሉያ ሰይ ደስ ይበልኩም ብጎይታ ሃሌሉያ ሃሌሉያ ተባረኽ ጎይታ ልዕል በል ኢየሱስ ሃሌሉያ ሕዋተይ ባርኮም እግዚአብሔር መንፈስካ ምስኦም ይኹን ጎይታ ምሳና ይኹን ሃሌሉያ ሃሌሉያ ከም ዝደለኻዮ ግበር in the mighty name of Jesus amen እግዚአብሔር ስለዛዓበና ዕድል ስሙ ይኽበር እንደገና ሎም ምሸት ቃል አምላክ ክንሰምዒና ቅድሚ ናብ ቃል አምላክ መኻድና ክንጽልይና እስኪ እግዚአብሔር ቃሉ መንፈስ ቅዱስ ከብርሃልና ኣብ ልብና ክሕድረልና ንህይወት ክኾነና ክንጽልይና ኦ ኢየሱስ ኢየሱስ ክርስቶስ ትማልን ሎምን ንዘለዓለም ሕያው ኢኻ ዘለዓለማውን ጻድቕን ዝኾንካ ጎይታና መድሕና ኢየሱስ ክርስቶስ ካብ ዘለዓለም ንዘለዓለም ንስኻ ሕያው ኢኻ እሞ ናይ
መተኣኻኸቢና ምኽንያት ኢየሱስ ንስኻ ኢኻ እሞ ነመስግነካ ኣለና ኢየሱስ ክርስቶስ ኣብ ማእኸልና ብመንፈስ ቅዱስ ብሓይሊ ክትግለጽ ቃልካ መንፈስ ክግለጽ ኣብ ውሽጥን ኣብ ደገን ዘለው ናይ ቃልካ ብርሃን ክበርህ ቃልካ ምስትውዓል ክህበና ሰሚዕና ብህይወት ክንነብረሉ ጸጋ መንፈስካ ይፍሰስ ክብርን ውዳሰን ኣምልኾን ንዓኻ ይኹን ተሪፉ ዘሎ ግዜ ኩሉ ተረከብ በኢየሱስ ክርስቶስ ስም አሜን። እግዚአብሔር ይመስገን እንደገና ሎም ምሸት ካብታ ናይ ቆሮንቶስ ዘላ ክንቅጽል ኢና ሎም ማዕንቲ ናይ ፓስተር መስፍን እያ ነይራ ፓስተር መስፍን መገሻ ስለ ዘለዎ ገይሹሎ ስለዚ ኣነ ድማ ቅጽለየ ማለት እዩ ብዚያ እግዚአብሔር ይመስገን ምዕራፍ 8 ዝሓለፈ ምዕራፍ 7 ተሪኢና ኢና ናይ ቆሮንቶስ መልእኽቲ እቲ ዋና ሓሳቡ እንታይ እዩ ኢልና ተዘራሪብና ኢና እቲ መእተዎም እንታይ ከም ዝኾነ ርኢናዮ ኢና ኮይኑ ዘይሩ ግን ሓደ ነገር እንታይ እዩ ሐዋርያ ጳውሎስ ንቆሮንቶስ ቤተክርስቲያን ዘለዎ ፍቅርን ሓልዮትን ናብቲ ቁኑዕ ጎደና ንኽመፁ ዝገበሮ ጻዕሪ እዩ ብቓል ኣምላኽ ማለት እዩ ንዓታቶም ጥራይ ዘይኮነስ ኣብ ካልኦት እውን ኣብያተ ክርስቲያናት ከምኡ ከም ዝሰርዕ ኣብ ምዕራፍ 7 ኣብ ምዕራፍ 6 ክገልጸሎም ንርኢ እዚ ማለት እንታይ ማለት እዩ ቁኑዕ ብዝኾነ መገዲ ወይ ቁኑዕ ብዝኾነ ጎደናታት ኣመንቲ ክኸዱ መራሒ ጎደና የድልዮም እዩ ማለት እዩ ስለዚ ሐዋርያ ጳውሎስ ንዑ ዘቐምጠሎም ዘሎ ሰብ ቆሮንቶስ ታሪኮም ከም ዝረኣናዮ ካብ ዝተፈላለየ ዓሌታት ዝተኣከቡ ሄሌኒስቲክ ጂው ዝነበሩ ካብ ኖርዝ አፍሪካ ዝመፁ ካብ ዝተፈላለየ ቦታ ካብ ሚድል ኢስት ከባቢ ዝመፁ ዝተፈላለዩ ዝተኣከቡ እዮም ስለዚ ኣይሁዳውያን ጥራይ ኣይነበሩን ማለት እዩ እዚ ማለት ናይ ባህሊ ፍልልይ ነይርዎም ማለት እዩ ኣብቲ ዋላ ዝነበሩሉ ቅድሚ ምእማኖም ዝነበሩሉ ኣምልኾ ዝገብሩሉ ዝነበሩ በዓል ኣፍሮዳይት በዓል ኣፖሎ ዝበሃሉ ዳርጋ 20 ዝኾኑ ጣዖታት ዝምለኸላ ከተማ እያ ነይራ ቆሮንቶስ ስለዚ ሐዋርያ ጳውሎስ ናይ ቆሮንቶስ ቤተክርስቲያን ብክርስቶስ ኣሚኖም እዮም ግን ልማድ ነይርዎም ምስቲ ናይ ክርስትና ህይወትን ምስቲ ናይ ክርስትና ስርዓት ዘይከይድ ኣካይዳ ስለ ዝነበሮም ንዑ ንምእራም ናይ ቆሮንቶስ ቤተክርስቲያን ብርግጽ መንፈስ ቅዱስ ጸጋ ዓዲልዎም ብጸጋ ዝተመልኡ ማሕበር እዮም ውልድ ኣምላኽ ተባሂሎም ጽድቅን ቅድስናን ዝተገበረሎም ኣመንቲ እዮም እዚ ሐዋርያ ጳውሎስ ኣብ መእተዊኡ ኣብ ቆሮንቶስ ንዘለው ቅዱሳን ኢሉ ተዛሪቡ እዩ ማለት እቲ ኣምላኽ ብክርስቶስ ዝሃቦም ጸጋ ምሕረት ንዑ ኣይተንከፎን እንታይ እዩ ነቲ ዲሲፕሊን ዘድልዮ ነገራት ብቃል ኣምላኽ ከመይ ገይሩ ከዕርዮ ከም ዝፈተነ ኢና ንርኢ ሕጂ እውን ሎም ምሸት እሱ እዩ ካብኡ ዝተፈለየ ነገር የብሉን ማለት እዩ ሰብ ቆሮንቶስ ቤተክርስቲያን ቁርብ ዘገርም ባህርያት ዝነበሮም ሰባት እዮም እዚ ዘርኢካ እንታይ ሐዋርያ ጳውሎስ ደጋጊሙ ዝዛረቦ ቡሱላት ከም ዘይኮኑ ከም ዘይበሰሉ ብናይ ክርስትና ህይወት ከም ዘይበሰሉ ነናድሕዶም ከም ዝበኣሱ እቲ ሓደ ኣነ ናይ ኣጵሎሴ እቲ ሓደ ናይ ጳውሎሴ እቲ ሓደ ናይ ጴጥሮሴ ከም ዝብሉ ተኺሎም መገዶም ከም ዘይከዱ ኣብ ማእኸሎም ብዙሕ ዓይነት ጸገማት ከም ዝነበረ ሰብ ቆልኤ ከም ዝነገርዎ ሐዋርያ ጳውሎስ እንደገና መልእኽቲ ከም ዝጸሓፍሉ ብዛዕባ ሓዳር ብዛዕባ መርዓን ደርዓን ከም ዝጸሓፍሉ እዚ ኩሉ ደጋጊሙ መሪሕነት ዘድልዮም ማሕበር ከም ዝነበሩ እዩ ዘርኢካ ዝመርሖም መገዲ ዘርእዮም ቅድሚኦም ዝኸደ መገዲ ዘርእዮም መራሒ የድልዮም ከም ዝነበረ እዩ ዘርኢ ኣብ ቆሮንቶስ ቤተክርስቲያን ናይ ጸጋ ምልኣት ፈሲሱ እዩ ናይ ጸጋ ሓይሊ ተገሊጹ እዩ ግን ሓደ እንታይ ኢና ንርኢ ኣብ ቆሮንቶስ ቤተክርስቲያን ስርዓት ኣይነበረን ስርዓት ኣልቦነት ነይሩ ነዚ ስርዓት ኣልቦነት ክዕርዮ እዩ ሐዋርያ ጳውሎስ
ደጋጊሙ ዝዛረብ ዝነበረ ማለት እዩ እንደገና ንሰበይቶ ብኡ ዝተመርዓዊ ሰብ ከም ዝነበረ ይነግረና እዩ መጽሐፍ ኣብታ ናይ ቆሮንቶስ ቤተ ክርስቲያን ስለዚ ብዙሕ ዓይነት ጸገማት ኣብ ውሽጣ ከም ዝነበረ ሐዋርያ ጳውሎስ ድማ ኣብ ኤፌሶን ተቐሚጡ ንዝመልእኽቲ ጽሒፉ ዝሰደሎም ዘሎ ኣብኡ የለን በኣካል የለን ስለዚ ሐዋርያ ጳውሎስ ኣብ ኤፌሶን ኮፍ ኢሉ ነቲ ደብዳቤ ወይ ነቲ ዝነበረ ጸገም ንምፍታሕ እዚ መልእኽቲ እዚ ከም ዝጸሓፈሎም ኢና ንርኢ ስለዚ እንታይ ማለት እዩ ኣብዚ ንሪኦ ነገር እንታይ እዩ ብክርስቶስ ኢየሱስ ዝኣመነ ኣማኒ ፍጹም ከም ዘይኮነ ክጋገ ከም ዝኽእል ኢና ንርኢ ማለት እዩ ሕጂ ንሰብ ቆሮንቶስ ቤተ ክርስቲያን ከምዚኦም ከምቲኦም ንምባል ዘይኮነስ ዋላ ሕጂ እውን ከምኡ ኸውን ይኽእል እዩ ኣይክእልን ኣይበሃልን እዩ ንምንታይ መገዲ ዝመርሖም መገዲ ዘሪኦም ንኣመንቲ ንሓደሽቲ ኣመንቲ ዋላ ንዝፀንሑ መገዲ ዘይፈልጡ መዓት እዮም ብዙሓት እዮም መገዲ ዘሪኦም ብቃል ኣምላኽ ከም ዘድሊ ኢና ንርኢ ማለት እዩ ስለዚ እዚ ማለት እንታይ ማለት እዩ መሪሕነት የድልዩ ማለት እዩ ዝበሰለ መራሒ የድልዩ ማለት እዩ ብሓፂሩ ኣብ ማእኸሎም ኣብ ቆሮንቶስ ቤተ ክርስቲያን ነይሮም እኮ ኣገልገልቲ ነይሮም ግን ኣይበሰሉን እሱኡ ትፀገም ንኩሎም እዩ ጳውሎስ ዘቐምጠሎም ዝነበረ ንኩሎም ዝዛረቦም ነይሩ ነቶም ኣመንቲ ወይ ነቶም ነታ ኮንግሪጌሽን ጥራይ ኣይኮነ እቶም ኣገልገልቱን ኣብኡ ነይሮም እንታይ ኢና ንርኢ ዘይምብሳል ንርኢ ነርና እቲ ናይ ዘይምብሳል ምልክት ሓደ እንታይ ኢልና እዝታት እዩ እንደገና ቀፂሉ ሐዋርያ ጳውሎስ ኣብ ምዕራፍ 8 ከሪኤናዮ ማለት እዩ ዘይምብሳል ኣማን ምዃን ሓደ ነገር እዩ ኣብ ክርስትና ህይወት ድማ ምብሳል ካልእ ነገር እዩ ማለት እዩ ስለዚ ብስለት ኣድላይ እዩ ኣብ ክርስትና ዓለም ኣማኒ እንዳጽንሐ ኸይድ ከሎ መንፈሳዊ ንእስነቱ ናብ ብስለት ይሰግር ናብ ብስለት እንዳሰገረ እዩ ዝኸይድ ስለዚ መንፈሳዊ ብስለት ግድን እዩ ማለት እዩ ሓደ መንፈስ ቅዱስ ዝተወለደ ኣማኒ ብጸጋ ዝደሓነ ኣማኒ ብስለት ከርኢ ግዴታ ኣለዎ ማለት እዩ ዘይብሱልነት ተቐባልነት የብሉን ኣብ ቅድሚ ኣምላኽ ማለት እዩ ስለዚ እንታይ ይበል ምዕራፍ 8 ንጣዖት ዝተሰውዑ ምብላዕ ከም ዘይግባእ ይብሎም ብዛዕባ ንጣዖታት ተሰውዐ ግና ኩላትና ፍልጠት ከም ዘለና ንፈልጥ ኢና ፍልጠት ይነፍሕ ፍቕረ ግን ይሃንጽ ሓደ እኳ ገለ ከም ዝፈልጥ ዝመስሎ እንተሎ ነቲ ዝፈልጦ ገና ከምቲ ዝግብኦ ገይሩ ኣይፈለጦን እዩ ንኣምላኽ ዘፍቅሮ እንተሎ ግና ንሱ ብኡ ፍሉጥ እዩ ደጊም ብዛዕባ እቲ ንጣዖታት ተሰውዐ ምብላዕ ጣዖት ኣብ ዓለም ግዛዕ ከም ዘይኮነን ብዘይ እቲ ሓደ በይኑ ከዓ ካልእ ኣምላኽ ከም ዘየልቦን ንፈልጥ ኢና ኣብ ሰማይ ወይስ ኣብ ምድሪ ኣማልኽቲ ዝበሃሉ እንተለውስ ከምቲ ብዙሓት ኣማልኽቲ ብዙሓት ጎይቶትን ዘለዉ ንዓናስ ኩሉ ካብኡ ዝኸውን ንሕና እውን ንዑ እንኸውን ሓደ ኣምላኽ ጥራይ ኣቦ ኣሎና ኩሉ ብኡ ዝኸውን ንሕና ከዓ ብኡ እንኸውን ሓደ ጎይታ እውን ኢየሱስ ክርስቶስ ኣሎና እዚ ፍልጠት እዚ ግና ኣብ ኩሉ ሰብ ኣይርከብን እዚ ፍልጠት እዚ ግና ኣብ ኩሉ ሰብ ኣይርከብን እዩ ሓያሎ ነቲ ጣዖት ክሳዕ ሎሚ ልማድ ገይሮሞ ንጣዖት ከም እተሰውዐ ገይሮም እዮም ዝበልዑ ዘለዉ እሞ ሕልንኦም ድኹም ኮይኑስ ይረኽሱ ብልዒ ግና ኣብ ኣምላኽ ኣየብፅሓናን እዩ እንተበላዕና ኣይንውስኽ እንተዘይበላዕና እውን ኣይንክን ኢና ግና ኸ እቲ ሓርነትኩም እሲ ነቶም ድኹማት መዐንቀፊ ኸይኮኖም ተጠንቀቑ ሓደ ሰብ ንዓኻ ፍልጠት ዘለካ ኣብ ቤት ጣዖት ተቐሚጥካ እንተራእካ እቲ ድኹም ነቲ ንጣዖት ተሰውዐ ንምብልዓዱ ሕልንኡ ኣይክደፍርን እዩ ከምዚ እቲ ምእንትኡ ክርስቶስ ዝሞተሉ ድኹም ሓው ብሰሪ ፍልጠትካ
يطفئ አሉ ከምዝኸስ ነቶም ኣሕዋት እናበደልኩም ነቲ ድኹም ሕልንኦም እናቕሰልኩም ንክርስቶስ ትብድልዎ ኣለኹም ስለዚ ከዓ እቲ ብልዒ ንሓወይ ዝዕንቅፎ እንተኮይኑስ ንሓወይ ምእንቲ ከይዕንቅፎ ንሓዋሩ ከቶ ስጋ ኣይክበልዕኒ ይብል ሐዋርያ ጳውሎስ ኣብዚ ክፍሊ ሐዋርያ ጳውሎስ ዝነግረና ነገር እንተሃልዩ እንታይ እዩ ብዛዕባ ንጣውስ ተሰውእ ምብላዕ ከም ዘይግባእ ዝነግሮም እዚ ነገር እዚ ቀሊል ኣይኮነን ከምዚ ሕጂ ዘለናዮ ዘይኮነስ ናይ ቆሮንቶስ ማሕበር ዝነበረትሉ ከተማ ካብ 20 ላዕሊ ጣዖታት ነይሮም ስለዚ ናይ ጣዖት ስጋ ምብላዕ ዝተለመደ ነይሩ ናይ ጣዖታት ስጋ ምብላዕ ልሙድ እዩ ባህሊ እዩ ኩሉ ነናቱ ጣዖታት ነናቱ ኣምልኾታት ስለ ዝነበሮ ቅድሚ ክርስቶስ ናብ ክርስቶስ ምምጽኦም ይበልዑ ይሰትዩ ነይሩ ግን እንታይ እዩ ድሓር ንጣዖት ዝተሰውአ ስጋታት ምብላዕ ከም ዘይግባእ ምስ ፈለጡ እቶም ሓደ ድማ ፍልጠት ኣለና ኢሎም ዝኣምኑ ሰባት ሕልናናስ ደሓን ብዚ ኣይውቀስን ወይ ኣይክሰስን እዩ ዝብሉ ሰባት ኣብቲ ናይ ጣዖት ብልዒ ምክፋል ጀሚሮም ማለት እዩ በዚ ምኽንያት እቶም ድኹም ሕልና ዘለዎም ኣመንቲ ዋላ ካብ ዕዳጋ ገዚኦም ምብላዕ ስከፉ ኣመንቲ ሕልንኦም ይቆስል ከም ዝነበረ እዩ ጳውሎስ ዝነግረና ስለዚ እንታይ እዩ ዝብል ጳውሎስ ፍልጠት ይነፍሕ እዩ ዝብል ፍልጠትስ ትርጉም ኣልቦ ዝኾነሉ ቦታ ኣሎ ይነፍሕ እዩ ይህ ሞ እንታይ ደኣ እንታይ ዘድሊ ኩላትና ፍልጠት ከም ዘሎና ንፈልጥ ኢና ፍልጠት ይነፍሕ ፍቅሪ ግን ይሃንጽ እዩ በሓጺሩ ፍቅሪ ስለ ዝሃንጽ ኩሉ ነገር ብፍቅሪ ግበርዎ እዩ እቲ ናትካ መሰል ዝኾነ ነገር ወይ እቲ ፍልጠትካ ትገድፎ ንምንታይ እዩ ብፍቅሪ ንፍቅሪ ኢልካ ንመን ንኻልኦት ክህነጹ ፍልጠት ዘይኮነስ ፍቅሪ እዩ ዝሃንጽ ስለዚ ጳውሎስ ዝፈረሱ ሰባት ኣለው እዩ ዝብሎም ዘሎ ፍልጠት ይነፍሕ እዩ ፍቅሪ ግን ይሃንጽ እዩ እቲ ሃናጺ ዝኾነ ጽምዶ ዘምጽእ ወይ እቲ ሃናጺ ዝኾነ መንፈሳዊ ሕልነት ዘምጽእ ፍቅሪ እዩ እምበር ፍልጠት ጥራይ ኣይኮነን ፍልጠት ይነፍሕ ኩላትናስ ንፈልጥ ኢና እሱ ይነፍሕ በይኑ ስለዚ ፍቅሪ ግን እንታይ ይብል ይሃንጽ እዩ ፍቅሪ ይሃንጽ እዩ ክብል ከሎ ሐዋርያ ጳውሎስ እንታይ ማለት እዩ ኢልና ክሪኦ ኢና እንደገና ሓደ እኳ ገለ ከም ዝፈልጥ ዝመስሎ እንተሎ ነቲ ዝፈልጦ ገና ከምቲ ዝግብኦ ገይሩ ኣይፈለጦን እዩ ንፈልጥ ኢና ንብል እምበር ገና ነቲ ንፈልጦስ ከም ዝግብኦ ገይርናስ ኣይፈለጥና እዩን ገና ኣብ ላዕሊ ኢና ዘለና እዩ ኣብ ላዕሊ ኢና ዘለና ንፈልጦ ይመስለና ግን ገና ብግቡእስ ግቡእ ኣይፈለጥና እዩን ስቂልና ኢና ንንፋሕ ዘለና እዩ ዝብሎም ዘሎ ሓደ እኳ ገለ ከም ዝፈልጥ ዝመስሎ እንተሎ ነቲ ዝፈልጦ ገና ከምቲ ዝግብኦ ገይሩ ኣይፈለጦን እዩ ከም ግቡእስ ኣይፈለጦን ንኣምላኽ ዘፍቅሮ እንተሎ ግና ንሱ ብኡ ፍሉጥ እዩ ንኣምላኽ ዘፍቅሮ እንተልዩ ግና ንሱ ብኣምላኽ ዝተፈለጠ ሰብ እዩ ስለዚ ነታ ቀንዲ ዘቐመጠ ሐዋርያ ጳውሎስ እንታይ እዩ ፍቅሪ እዩ ፍቅሪ ይሃንጽ እዩ ንኣምላኽ ድማ ዘፍቅር እንድሕር ሃልዩ ንሱ ድማ ብኣምላኽ ዝተፈለጠ እዩ እንዳበለ ዝነግሮም ስለዚ ነቲ ኸማን ንፈልጦ ኢና ንብል ነገርስ ብግቡእ ኣይፈለጥናዮን ገና ክንፈልጦ ይግባኣና እዩ ዝብሎም ካብኡ ዝበለጸ ግን እንታይ እዩ ፍቅሪ ይበልጽ እዩ ዝብል ፍቅሪ ይበልጽ ፍርቂ ፍልጠት ሕማቅ እዩ ጎደሎ ፍልጠት ብጣዕሚ ከቢድ እዩ ጎደሎ ፍልጠት ይነፍሕ እዩ ብጣዕሚ ዝፈለጡ ሰባት ሪኢኹም ተኮይንኩም
نخزاربو خمان بطعمي تصنيحهم تجنيقهم يوم ززاربو قرب نجار زعسا يتفقوا يوم كم ز أوتوماتيك ماشينغان كم يوم استفوا نسب كمان يزاربوني سبن دات زاربا ما أخلي أتو يقرصوهم أزي بك أنا يستنفع سبات ملكتيو يستنفع سبات مالتيو كم زي عين السبات ما بسب كورنثوس زنبور خمسة عين السبات يوم بك نقولو مرسل لهم نقولو أنا إذا فلت يوم زبلو كم زي عين تسقم نيروم هارا باولوس أبت مجمرة معرف نبعال زي أتومي نجيروم انتايلوم بخنتو قالاتن بزسد زربا أيمت أخون حيلن منفسن بمقلات امبر إلوم زوم سبات زي أتوم فلتت لنا إلوم سلازا حسبو بوزع مزاربو نيرم نو أنا سترا يكونن حيل منفسن تقاليتيو اسو إزاد اللي زربات رأي يكونن إيو اتي فلتت بحيلي كقلت اتناي كريستوس فلتت بحيلي تقاليتو كم زرع يوم اندقنا نزوم سبات زي أتوم كنقروم نرئي مالتيو دقين بزعبا اتن تاوتات تسوء مبلع تاوت أب عالم جزع كم زي كونه بزي اتحادة بينو خاء كال أملاخ كم زي لبو نفلتينا أب سماي ويس أم مدري أمالغ تزبهالو انتلوس كم تبزحات أمالغتي بزحات قويتوت اللو نعناس كله خاب زغون نحناون نعو النخون حدا أملاخ تراي أبو اللونا كله بقو زغون نحنا خاء بقو النخون حدا قويتاون يسوس كريستوس علنا إذا فلتت زجن أب كله سبع يركبنيو أين فلتت أتبلع على زنبب كومالتي إذا كله فلتت زجن أب كله سب يركبنيو سلازي فلتت مالت إزيو فلتت مالت انتايو زبلوم هاريا باولوس نعناس كله نعنا كله خاب أزخون نحناون نعو النخون حدا أملاغ تراي أبو اللونا كله بو زخون نحنا خاء بو النخون حدا قويتاون يسوس كريستوس اللونا إذا فلتات زيقنا أب كله سبا يركبنيلو سلازم انت عانت فلتاتكم حيسكم إلو زحاتهم مالت انت عانت فلتاتكم حيسكم زنفح عينت مالت نأملاخ زفلت ساب بقنعنان بتعتناني زملالس يزبلهم زلو بحد سيرو يسوس كريستوس نكريستوس يسوس زفلت متعاف قدوس زنقرنا يسوس كريستوس أنا بلبي لوهان تحوتني كاباي تماهرو يل سلازي نتن كريستوس تردو نبوز تردو كل شاء انت اللو مالتيو كنفع هاي كألنيو زخونا انتخونا تتفتسما استغلت فلتت تتغلت له كابي كم زخونا سورسو يفلتيو مالتي سلازي كنفح اي كألنيو سلازي تفلتت ينفحيو فقرقن يهانتيو فقر دما كاب أملاخ التركبيا بمنفس قدوس اتا حقኛ فقري مالتيو اتا اغابي زغونت فقري نخالقوت التحزن نخالقوت الترحره نخالقوت التدقف اسا كاب املاخ التركب فقريا اذا فقر زيا بزي تغلابانت نخلو سب معره الترئي فقريا بزي شارع معره الترئي فقريا إذا فقر زيا وإذا فلتت زيا نايدو خمات سبات حلنا أي تقصلنا نايدو خمات سبات حلنا تفوسيا مالتي مالت عبت مجمريا كم زنقرنا انت قايلونا فلتت ينفح فقرقن
يهنጽ እዩ ፍቕሪ እዩ ዝሃንጽ ስለዚ እታ ፍቕሪ ሃናጺት እያ ማለት እዩ መጽያ ንሰባት ኣይትወግእን እያ ናይ ሰባት ሕልና ኣይትድሚን እያ እታ ፍቕርቲ እያ እታ ፍቕርቲ እያ ርህርቲ እያ ቅንዕቲ እያ ንሰብ ተሓዝን እያ ንድኹማት ትርህርያ እምበር ኣነ ፈላጤ ኢላ ኣይትንፋሕን ንዓናስ ኩሉ ካብኡ ዝኸውን ንሕና እውን ንዑ እንኸውን ሓደ ኣምላኽ ጥራይ ኣቦ ኣሎና ኩሉ ብኡኡ ዝኸውን ንሕና ከዓ ብኡኡ እንኸውን ሓደ ጎይታ እውን ኢየሱስ ክርስቶስ ኣለና እዚ ፍልጠት እዚ ግና ኣብ ኩሉ ሰብ ኣይርከብን ሓያሎ ነቲ ጣዖት ክሳዕ ሎሚ ልማድ ገይሮሞ ንጣዖት ከም እተሰውአ ገይሮም እዮም ዝበልዑ ዘለዉ እሞ ሕልንኦም ድኹም ኮይኑስ ይረኽሱ ይብል ሕልንኦም ድኹም ስለ ዝኾነ እንታይ ይብሉ ይረኽሱ ሕልንኡ ዝረኸሰ ሰብ ድማ ኣብ ክስን ኣብ ጭንቅን እዩ ዝነብር ማለት እዩ ብውሽጡ ድኹም ሕልና ዘለዎም ጳውሎስ እቲ ዘጨነቆ ነቶም ዝነፍሑ ሰባት ዘይኮነስ ነቶም ድኹም ሕልና ዘለዎም ኣመንቲ እዩ ጳውሎስ ኣብዚ ክፍሊ እዚ ክዛረቡ ዝደልየ ሓሳብ ነቶም ድኹም ሕልና ዘለዎም ነቶም ቀልጢፎም ሕልንኦም ዝደክም ዝዓርቦም ብዛዕባኦም ክትጭነቁ ይግባአኩም እዩ እንታይ ይብል ሕልንኦም ድኹም ኮይኑስ ይረኽሱ ብልዒ ግና ኣብ ኣምላኽ ኣየብፅሓናን እዩ እንተ በላዕና ኣይንውስኽ እንተ ዘይበላዕና እውን ኣይንክን ኢና ማለት ኣብዚ ሐዋርያ ጳውሎስ ክዛረቡ ዝደልዮ እንታይ እዩ ብልዒ ግና ኣብ ኣምላኽ ኣየብፅሓናን እዩ እምበር ሰብ ምግቢ ኣየድልዮን ማለት ኣይኮነን ኢየሱስ ክርስቶስ እውን እንታይ ኢሉ ሰብ ብእንጀራ ጥራይ ኣይነብርን እዩ ካብ ኣፍ ኣምላኽ ብዝወፅእ ቃል እምበር ኢሉ ምግቦይ ትብልዑ እንዳበለ ይኮነን ኣብዚ ብልዒ ግና ኣብ ኣምላኽ ኣይብፅሓናን እዩ እንተ በላዕና ኣይንውስኽ እንተ ዘይበላዕና እውን ኣይንክን ኢና ግናኸ እቲ ሓርነትኩም እሲ ነቶም ድኹማት መዐንቀፊ ኮይኖም ከይኮኖም ተጠንቀቁ እዩ እቲ ናታትኩም ሓርነት እቲ በቃ ቀይድ በተኽ ዝኾነ ሓርነት ኣነ ሓራይ ኢልኩም ትገብርዎ ነገራት ብምሉኡ ነቶም ሕልንኦም ድኹማት ዝኾኑ ሰባት መዐንቀፊ ከይኮኖም ተጠንቀቁ እሎም ንመን ነቶም ሕልንኦም ድኹማት ዝኾኑ ማለት መንፈሳዊ ህይወቶም ዘይበሰሉ ወይ ዘይዓንተሩ ንነገራት የማን ፀጋም ኢሎም ሪኦም ክሰግሩ ዘይክእሉ ከምዚ ዓይነት ሰባት ተጠንቀቁሎም እዩ ሐዋርያ ጳውሎስ ብዛዕባ ብልዒ እዩ ኣብዚ ቦታ ዝዛረብ ዘሎ ብዛዕባ ብዙሕ ነገርም ክኸውን ይኽእል እዩ ሓደ ሰብ ንዓኻ ፍልጠት ዘለካ ኣብ ቤት ጣዖት ተቐሚጥካ እንተራእካ እቲ ድኹም ነቲ ጣዖት እተሰውአ ንምብላዕዱ ሕልንኡ ኣይክደፍርን እዩ ከምዚ እቲ ምእንትኡ ክርስቶስ ዝሞተሉ ድኹም ሓው ብሰሪ ፍልጠትካ ይጠፋኣሉ እዩ እቲ ክርስቶስ ዝሞተሉ ድኹም ሓው ብሰሪ ፍልጠትካ ይጠፋኣሉ ስለዚ ፍልጠትካ ሰብ ዘጥፍእ ተኾይኑ ሰብ ዘባህር ተኾይኑ ናይ ሕልና ድኻም ዘለዎም ሰባት ዝወግኦም ተኾይኑ ኣይጠቅምን እዩ ዝብል ዘሎ ሐዋርያ ጳውሎስ ማለት ከምዚ እቲ
ምእንትኡ ክርስቶስ ዝሞተሉ ድኹም ሓው ብሰር ፍልጠት ካይጠፍእ ኣሎ ክርስቶስ ዝሞተሉ ድኹም ሓው ብሰር ፍልጠት ካሪእኻ ይጠፍእ ኣሎ ብኣኻስ ተዓንቀፍ ኣሎ እዩ ዝብል ዘሎ ከምዚ ኸስ ነቶም ኣሕዋት እናበደልኩም ነቲ ድኹም ሕልንኦም እውን እናቕለልኩም ንክርስቶስ ትብድልዎ ኣለኹም ስለዚ ኸዓ እቲ ብልዒ ንክርስቶስ ትብድልዎ ኣለኹም ሐዋርያ ጳውሎስ ክልተ እዩ ዘተሓዞ ዘሎ እቶም ኣሕዋት እንዳተበደሉ ሕልንኦም ክቆስል ከሎ ንክርስቶስ ኢኹም ትብድልዎ ዘለኹም ኢንዳይሬክት ንክርስቶስ ኢኹም ትትንክፍዎ ዘለኹም ስለዚ ሐዋርያ ጳውሎስ ንድኹማት ሰባት ምብዳል ማለት ንክርስቶስ ምብዳል ማለት እዩ እዩ ዝብለና ዘሎ ብኻልእ መገዲ ብሕልንኦም ድኹማት ዝኾኑ ሰባት ምብዳል ማለት ወይ ንዓታቶም ዝዕንቅፍ ነገር ምግባር ማለት ንክርስቶስ ምብዳል ማለት እዩ ስለዚ ሐዋርያ ጳውሎስ እንታይ እዩ ዝብል ዘሎ ነቶም ኣሕዋት ሕልንኦም ዝቆሰለ ብኣኻትኩም ብትገብርዎ ተግባራት ሕልንኦም ቆሲሉ እዩ ዝብል ዘሎ ዝገርም እዩ ሰብ ሕልንኡ ዝቆሰለ ሰብ ብጣዕሚ ዘስካሕክሕ ብዛዕባ እቲ ነገር እቲ ክለዓል ከሎ ኢሪቴት እዮም ዝኾኑ ውሽጦም ብጣዕሚ ዝጉዳእ ውሽጦም ስለ ዝጉዳእ ተስፋ ይቆርፁ ማለት እዩ ተስፋ ምስ ቆረፁ ኣብ ማሕበር ኣምላኽ ምምፃእ እንታይ ትርጉም ኣለዎ ዝብል ኣተሓሳስባ ይሕዙ ትርጉም የብሉን ዝብል ኣተሓሳስባ ይሕዙ ማለት እዩ እዞም ሰባት እዚኣቶም ተዓንቂፎም ካብ ሕብረት ይፍለዩ ማለት እዩ ስለዚ ንድኹማት ሕለይሎም እዩ ንድኹማት ሕለይሎም ኣብ ማእኸልኩም ንዘለዉ ብሕልንኦም ድኹማት ንዝኾኑ ሰባት ብዝተፈላለየ መገዲ ሕለይሎም ሪኢኹም ተኮይንኩም ሕጂ ኣብ ማሕበር ሓደ ግዜ እንታይ ይብሉ ሰባት እከለ ሰላም ከይበለኒ ኸይዱ ኢሎም ክሓዝኑ ትርእዩ ኢኖ እዚ እንታይ ናይ ሕልና ድኻም ካልእ እኮ ይኮነን እቲ ሰብ በቃ ሰላምታ እዩ ዘሐጉሶ ማለት እዩ ወይ እታ ሰብ ሰላምታ እዩ ዘሐጉሳ ከይድካ ሰላም በላ ከይድካ ንረኸባ ይብሉ እዮም ኣነ ስለ ዝሰምዐ ክስቶ ኣይደወለለይን ክስቶ ደው ኢሉለይ እዚ እንታይ ማለት እዩ ናይ ሕልና ድኻም ማለት እዩ ሚዛናውነት ዘይምውሳድ ማለት እዩ ስለዚ ንቶም ድኹማት ተጠንቀቑሎም ማለት እዩ ሓደ ሰላም በልካዮ የበልካዮ ግዲ ዘይብሉ ሰብ ኣለ እቲ ሓደ ድማ ገጽ ዝርኢ ሰብ ኣሎ ገጽ ሰብ ዝርኢ ዓይኒ ዝርኢ ሰብ ኣለ እዚ ንድኹማት ሕዘኑሎም እዩ እቲ መልእኽቲ ንድኹማት ክትሓዝኑሎም ይግባእ እዩ ሐዋርያ ጳውሎስ ፍቕሪ እዩ ዝሃንጽ ንፍቕሪ ኢልኩም ዋላት ስጋ ምብላዕ ግደፍዎ እዩ ዋላት ስጋ ምብላዕ ግደፍዎ ንመን ኢልኩም ንፍቕሪ ኢልኩም ግደፍዎ ነዮኖት ንቶም ሕልንኦም ድኹማት ዝኾኑ ሰባት ክትብሉ ምግቢ ኣብ ኣምላኽ ኣየብፅሐናን በሊዕና እውን ኣየብፅሐናን ኣይበላዕና እውን ኣየብፅሐናን ብክርስቶስ ኣብ ቅድሚ ኣምላኽ በፂሕና ኣለና እግዚአብሔር ይመስገን ኢየሱስ ክርስቶስ
ትማልን ሎምን ንዘለዓለም ሕያው እዩ ስለዚ ሕልንኦም ንዝደኸሙ ሰባት ንጠንቀቕ እዩ ዝብል ዘሎ ሐዋርያ ጳውሎስ ሕልንኦም ድኹም ንዝኾኑ ሰባት ሕልንኦም ድኹም ዝኾነ ሰባት ብዙሕ ሕቶ እዩ ዘለዎ ብዙሕ ሕቶ ኩሉ ዝተንከፍዎ ነገር ፀገም ዘምፅኣሎም እዩ ዝመስሎም ስለዚ ዝሪእዎ ነገራት የሰንብዶም ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ ከዓ እቲ ብልዒ ንሓወይ ዘዕንቅፎ እንተኮይኑስ ንሓወይ ምእንተ ከይዕንቅፎ ንሓዋሩ ከቶ ስጋ ኣይክበልዕኒ ኢሉ ስለዚ ካብ ፍልጠት እንታይ ያሃንፅ ፍቅሪ ያሃንፅ እዩ ፍቅሪ ሃናፅ እዩ ኩሉ ነገር ብፍቅሪ ክግበር ከሎ ንሰባት ያሃንፅ እዩ ኩሉ ነገር ብፍቅሪ ክንገብሮ ከለና ንሰባት ይጠቅም እዩ ዘይጠቅም ነገር የብሉን እታ ምንጪ ሰረት እንታይ ፍቅሪያ ማለት እዩ ንኣመንቲ ተሃንፅ ፍቅሪያ ዋላ ካብ ኣምላኽ ሰብ ፀጋ ተቐቢሉ ብፍቅሪ ተዘይገይርዎ ንሰባት ክሃንፅ ኣይክእልን እዩ የፍርስ እምበር ኣይክሃንፅን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ክብሪ ንጎይታ ይኹን ሎም ምሸት ምዕራፍ 8 ሓፃር ክፍልያ ፀሊና ክንውዲ ኢና ክንፀሊ ኢና እስኪ እግዚኣብሔር ብነገር ኩሉ ምስትውዓል ክህበና ብሂወትና ምስትውዓል ክህበና ንድኹማት ዝጥንቀቕ ሕልና እግዚኣብሔር ክህበና ፍልጠት ይነፍሕ ፍቅሪ ግን ያሃንፅ እዩ ስለዚ ብፍቅሪ ንኽንገብሮ ማለት እቶም ኣመንቲ ብዘለዎ ደረጃ ምሳታቶም ምዝርራብ ከምቲ ናታቶም ደረጃ ወሪድካ ንምኻድ ፀጋ ኣምላኽ ይህብ እሞ እስኪ ንፀሊ ኢየሱስ ክርስቶስ ትማልን ሎምን ንዘለዓለም ሕያው ኢኻ ዝመስለካ የለን ዝወዳደረካ የለን ፀጋን ጥበብን ምስትውዓልን እትህብ እስኻ ኢኻ እሞ እቲ ናይ ፀጋ ምልኣት ዝኾነ መንፈስካ ኣብ ማእኸልና ብምልኣት ክመላለስ ክፈስስ ቅዱስ ኢየሱስ ኣብ ኣገልግሎትና ኣብ ሂወትና ኣብ መነባብሮና ምስትውዓል ክንውስኸሉ ፀጋኻ ክበዝሕ ንፅሊ ኣለና ኣብ ሂወትና ኣብ ንወፆ ኣብ ንኣትዎ ዘበለ ኩሉ እቲ ናትካ ጥበብን ምስትውዓልን ብመንፈስ ቅዱስ ኣብ ልዕሌና ክኸውን ንፅሊ ኣለና ኦ ክርስቶስ ኢየሱስ እስኻ ሕያው ኢኻ ናይ ማንም ጥፍኣት ትደሊ ጎይታ ኣይኮንካን ጎይታ ኢየሱስ ክርስቶስ እቲ ናትካ ፀጋ እቲ ናትካ መንፈስ እቲ ናትካ ምሕረት እቲ ናትካ ሓይሊ ኢየሱስ ክርስቶስ ብኽብሪ ክግለጽ ሕልንኦም ንዝቆሰለ ፈውስ ክኾነሎም ውሽጦም ንዝደመ ባዕልኻ ክትፅግኖ ብዝተፈላለየ መገዲ ኣብ ሂወቶም በጌታ በኢየሱስ ክርስቶስ ስም ኣብ ሰዓት ውሽጦም ዝበኪ ውሽጦም ዝደሚ ውሽጦም ዝቆሰለ በጌታ በኢየሱስ ክርስቶስ ስም መንፈስ ቅዱስ ኃይሊ ኣብ ዘለዎ ክትደስሶም እንደገና ክትስኡ ልቦም ክትስእ ውሽጦም ክትርስእ እንደገና ክበረታትዑ በቃልካ ደው ክብሉ መንፈስ ቅዱስ ኃይሊ ናብ ቅድሚት ክመጹ ኦ ክርስቶስ ኢየሱስ ንጽሊ ኣለና ኦ ንስኻ ሕያው ኢኻ ናይቲ ጦፉ ወዲ ምጥፋእ ንዓኻ የገድሰካ እሞ ብዝተፈላለየ መገዲ ንዝጠፍኡ ሕልንኦም ንዝዓረቦም ኦ ጎይታ ኢየሱስ ክርስቶስ ብዝተፈላለየ መገዲ ተሰናኺሎም ካብ ህይወት ጎዳና ዝተዓንቀፉ ኢድካ ክትዝርጋሓሎም ህይወቶም
ነፍሶም መንፈስ ስጋኦም ኩሉ ብጸጋ መንፈስካ ክታዕውዮ ንጸልያለና ክርስቶስ ናይ ማንም ጥፍኣት ዘይትደሊ ናይ ማንም ውድቀት ሞት ዘይትደሊ ጎይታ ኢኻ እሞ ንዝወደቑ ተተንስእ ንዝዓመሙ ትፈውስ ብትዕቢት ንዝተነፍሑ ምስትውዓል ትህብ ሕያው ኣምላኽ ኢኻ እሞ ጸጋ እትህብ ጎይታ ኦ ክርስቶስ ኢየሱስ ናይ ጸጋ መንፈስካ ብምልኣት ይፍሰስ በጌታ በኢየሱስ ክርስቶስ ስም ናይ ጸጋ ኃይልኻ ብምልኣት ይፍሰስ በጌታ በኢየሱስ ክርስቶስ ስም እትናትካ ኃይሊ እትናትካ መንፈስ እትናትካ ጸጋ እትናትካ ፍቕሪ ብመንፈስ ቅዱስ ክፈስስ ንጸልያለና ኦ ኢየሱስ ክርስቶስ ናይ ጸጋኻ ኃይሊ ይፍሰስ ናይ ጸጋኻ መንፈስ ይፍሰስ ክብርኻ ይፍሰስ ኃይልኻ ይፍሰስ ዝፈውስ ንዝቆሰለ ሕልና ዝፈውስ ኃይልኻ ንዝደኸመ ዘበርትዕ ኃይልኻ ብርሃን ካባኻ ክበርህ በጌታ በኢየሱስ ክርስቶስ ስም ንጸልያለና በጌታ በኢየሱስ ክርስቶስ ስም እትናትካ ፈውሲ እትናትካ ኃይሊ እትናትካ ጸጋ እትናትካ ምልኣት እትናትካ በረኸት ንውሽጢ ዝፈውስ ንውሽጢ ዘረስርስ መንፈስካ ይፍሰስ ኢየሱስ ኦ ክርስቶስ ኢየሱስ ብዝተፈላለየ መገዲ ብህይወቶም ተሰናኺሎም ተዓንቂፎም ንዝወደቑ ዘተስእ ጸጋ ዘለዓለማዊ ጸጋ ሓያል ጸጋ ኣብ ኩሉ ኸኣቱ ዝኽእል መንፈስካ ኣብ ህይወቶም ንኸኣቱ ንጸልያለና ኢየሱስ ክርስቶስ ትማለሎመን ንዘለዓለም ሕያው ኢኻ እሞ እቲ ናይ ደምካ ኽብሪ እቲ ናይ ጸጋኻ ኽብሪ እቲ ናይ መንፈስካ ኽብሪ በኢየሱስ ክርስቶስ ስም እንደገና በኃይሊ እንደገና በኽብሪ እንደገና በሕያው ጸጋ እንደገና በሕያው መንፈስ ውሽጦም ክፍወስ መንፈሶም ክፍወስ ስጋኦም ክፍወስ በኢየሱስ ክርስቶስ ስም ሕልንኦም ክፍወስ ንጸልያለና ኦ ክርስቶስ ፈውስ ካባኻ እዩ ሓቀኛ ፈውሲ ካባኻ እዩ እቲ ናትካ ሓቀኛ ፈውሲ ጽኑዕ እዩ እቲ ሓቀኛ ናትካ ፈውሲ እቲ ብመንፈስ ቅዱስ ኃይሊ ዝኾነ በቲ ናይ ትንሣኤ ኃይሊ ዝኾነ ፈውሲ ፈዊሱ ዘጽንዕ ፈውሲ بتنسى حين زخونة فوسي خون ناي هيوت لوت خون ناي وشت فوس خون نسأل لنا يسوع كريستوس كبرن مسجانان وداسن عملهون نهبك لنا تعرفوا زلوك زي كله تركب هاللويا يسوع كبر كابزل عالم نزل عالم كبر كابزل عالم نزل عالم نجس كابزل عالم نزل عالم عللتاي جبأكا وداسي جبأكا كبري جبأكا عملهوي جبأكا نسها هياويها زل عالماوي لعول أملاخ خامو لعولاون نتكا بخبري بحيلي بمنفس قدوس بس أجا كبري يجلس هاللويا كبرنا أخايخون مشيتنا بارخ تعرفوا زلوك زي كله تركب بكبر ودخاب يسوع سم آمين.